سلام زخبركم تعزبتي RBL انترتينمنت كما عليكم صبوك دلو تسفانا قبركو نلومي زبلكوا تقامي تارسي حزلكم مسئلكو قدمو اغن نزا چانلنا سابسكرايب مقبار تكفاتكم كتقولس لا بتحتنا نلابو كاب صباح سوني ملبات سبورت كم اون انترفيو مستم عبيتي سنة بابوين هاقرنا اول سعيد كم اون امان بادشا ود نقده سفح زبالة انترفيوات كلونايو متببع اين حماق نحنا بعقمنا دليتاتكم كنا مال دلواتنا إذا كباغاتكم نصبيون نمنايو سابسكرايب مقبار ترايو مستقبر دما وتروح حدشتي مدبات نازركحنا كم نحقسكم اي تراترن سلازي زربا كيبزحكو نابتان ايلومي تمرتي كبلوكم سلام مكتال كابتشنكات زفوسنا سلسته نطبتات ጭንቀት ክባል ኮሎ ኣብ ህይወትካ ሓደ ዘይሓሰብካዮ ዘይተጽበኻዮ ነገር ከጋጥመካ ኮሎ በዚ ምክንያት እዚ ጭንቀት ኣብ ህይወት ደቂ ሰባት ይጅምር ንኣብነት ጭንቀት ኣብ ሓዳር አንደበት ኣብ ሓዳር ዘይምስምማዕ መሰጋጥም እታ ቤት ትርበሽሞ ቀልጢፎም ክፈትሕዎ እንተዘይክኢሎም ናብ ዘይተደለየ ጭንቀት ይሽመሙ ብዙሓት ምሁራት ካብ ዝጸሓፉ መብዛሕትና ደቂ ሰባት እንድሕር ተጨነቕና ናብ ዝተፈላለየ ኣልኮላዊ መስተን ሽጋራን ከም ንዋፍር እዮም ዝዛረቡ እዚ ግን ንጋገ ከም ዘለና ኣስፊሖም ገሊጾሞ ይርከቡ ካብቲ ዝጸሓፎ ገለ ነጥብታት ዝጠቅም እዩ ዝበልክዎ ከካፍለኩም ቀዳማይ ነጥቢ ሓደ ሰብ ምስ ዝጭነቕ ናብ ቤተ እግዚአብሔር ክኸይድ ኣለዎ ይብሉ ምሁራት ናብ ቤተ እግዚአብሔር ብምኻድ ኩሉ ጸገማቱ ብጸሎት ክፈትሖ ከም ዝኽእል ብዙሓት ምሁራት ይዛረቡ ካልኣይ ነጥቢ ሓደ ሰብ ካብ ጭንቀት ክገላገል ምስ ደሊ ብብዝሒ ስፖርት ክገብር ከም ዘለዎ ብዙሓት ምሁራት ይዛረቡ ገለ ሰባት ብስራሕ ይኹን ኣብ ሓዳሮም ጭንቀት ምስ ዘጋጥሞም ናብ መስተ ይዋፈሩ እዚ ግን መፍትሒ ከም ዘይኮነ ሎሚ RBL انترتينمنت تمرنالا كاب مسته انتي ترخبه انترفو توسخ ጭንቀት ስለዚ ፍቁራት ኣሕዋት መስተ መፍትሒ ሽግር ከም ዘይኮነ ክንርዳእ ይግባእ ናይ መወዳእታ ከመይ ጌርና ካብ ጭንቀት ከም ንጋላገል ትሕግዘና ነጥቢ ጽምዋ ዘይምብዛሕ ጽምዋ ንደቂ ሰባት ኣዝዩ ሓደገኛ እዩ ስለምንታይ استفላለዩ ወልፈታት ኣብ ግዜ ጽምዋ ባህ ከም ዝብሉና ምሁራት ይዛረቡ ስለዚ ክቡራት ኣሕዋት እዘን ነጥብታት ኣብ ህይወትኩም ከም ዝሕግዛኹም ኣይጠራጠርን ስለዚ ኣብ ግብሪ ምውዓል ኣይንሕመቕ ሰላም ወሰናይ